እዚ ኣምላኽ እዚ ኣምላኽና እዩ። ኣሜን። መጽሓፍ ክዛረብ ከሎ እዚ ኣምላኽ እዚ ኣምላኽና እዩ ኢሉ። ኣሜን። ክሳዕ ዘለኣለም ከዓ እንታይ ክገብረና እዩ? ክመርሓና እዩ። እስኪ በሉ። ኣነ ነግረካ ኣለኹ፣ ኣብ ትሕቲ መሪሕነት ኣምላኽ ኢኻ ዘለኻ እብለካ ኣለኹ። ኣሜን። ኣብ ትሕቲ መሪሕነት ኣምላኽ፣ ኣብ ትሕቲ ሓለዋ ኣምላኽ ኢና ዘለና። ስሙ ዝተባረኸ ይኹን። ኣሜን ድዩ? ኢየሱስ ጎይታ እዩ። ዝመርሓና መን እዩ? እግዚኣብሔር እዩ። እግዚኣብሔር ዝተመስገነ ይኹን። ኣብዚ እንዳዘመርና ከለናስ ሓደ ቃል ናብ ልበይ መጺኡ፣ ናይ ዕንባቆም ሓደ ቃል ናብ ልበይ ይመጽእ ነይሩ እሞ፣ እሱ ኣንቢበ ናብቲ ናይ ሎማዓንቲ መልእኽተይ ክሓልፍ እየ። እግዚኣብሔር ዝተመስገነ ይኹን። ነቲ ጎንኹም ዘሎ ሰብ እግዚኣብሔር፣ ናይ እግዚኣብሔር መንፈስ ኣብ ማእኸልና ኣሎ በልዎ። ሕጂ ብሓርነት ኩን በልዎ። እግዚኣብሔር ይመስገን። ሃሌሉያ፣ ኣሜን። ክብሪ ንእግዚኣብሔር ይኹን። ሓጎስና ብመን እዩ? ብእግዚኣብሔር እዩ። ሰላምና ብመን እዩ? ብእግዚኣብሔር እዩ። እግዚኣብሔር ዝተመስገነ ይኹን። ኩነታትና እንዳረኣና ኣይንነብዕን ኢና። ኩነታትና እንዳረኣና ኣይንዛረብን ኢና። ኩነታትና እንዳረኣና ኸ እንታይ ኣይንገብርን ኢና? ኣይንብልን ኢና። እግዚኣብሔር ልዕሊ ኩነታትና ስለ ዝኾነ እግዚኣብሔር ዝተመስገነ ይኹን። ኣሜን። ኦም በለስ ኣይክዕንብብን እዩ። ኣብ ኣታኽልቲ ወይኒ ኸዓ ፍረ ኣይክህሉን እዩ። ፍረ ኣውሊዕ ክጠልም፣ ጉርሁ ምግቢ ኣይክህብን እዩ። ኣባጊዕ ካብ ደንበአን ክጠፍኣ እየን፣ ኣሓ እውን ካብ ደንበ ክሰኣና እየን ኢሉ ዕንባቆም። ደሓር ከምዚ ኢልኩም፣ ኣነ ግና ኢሉ ሽዑ። እስከ ኣነ ግና በሉ። ግዲ የብልኩም፣ ኣነ ግና በሉ። ብእግዚኣብሔር ክሕጎስ እየ። ብኣምላኽ ብመድሓኒየይ ከኣ እልል ክብል እየ። እግዚኣብሔር እቲ ጎይታ ሓይለይ እዩ። ንእግረይ ከም ናይ ኢራብ ክገብረን እዩ። ኣብቲ በሪኽ ቦታይ ከኣ እንታይ ክገብር እየ? ክመላለስ እየ። ሓደ ሰብ ኣሎ ድዩ ንእግዚኣብሔር ክብሪ ዝህብ? ሃሌሉያ። ኩሉ ሻዕ ከምዚ ይብል እየ ኣነ፣ እንድሕር ብእግዚኣብሔር ዘይተሓጒስኩም ብኻልእ ክትሕጎሱ ትኽእሉ ኢኹም። ኣርባዕተ ነጥቢ። ብእግዚኣብሔር ዘይሕጎስ ሰብ ዋላ 3 ሚልዮን ኣብ ኣካውንት ተጌርካሉ ኣይሕጎስን እዩ። ምክንያቱ እሱ ሓጎሱ ካብ ምንታይ እዩ ዝደልዮ ማለት እዩ? ብኣምላኽ እንተ ትሕጎስ ኣለኻ ግና ነገር ይሃሉ ኣይሃሉ፣ ደበና ይሃሉ ኣይሃሉ፣ ማይ ይሃሉ ኣይሃሉ። ኣሜን ዶ ክሰምዕ? ኣሜን ዶ ክሰምዕ? ብእግዚኣብሔር ዝሕጎስ ሰብ እስኪ ሓደ ሰብ ሃሌሉያ። ኣነ ግና ብእግዚኣብሔር ክሕጎስ እየ እስኪ በሎ። ኣነ ግና ብእግዚኣብሔር ባህ ክብለኒ እስኪ በሎ። እግዚኣብሔር ዝተባረኸ ይኹን። ሎማዓንቲ ንመሃሮ ትምህርቲ ብኤፌሶን 6ይ ምዕራፍ ጥቕሲ 10 እዩ። ኣብ ልበይ ነዊሕ እዋን ዝጸንሐ ቃል እዩ። እግዚኣብሔር ዝተመስገነ ይኹን። እዚ ቃል እዚ ሎማዓንቲ ንሪኦ ኢና። ኤፌሶን 6ይ ምዕራፍ ጥቕሲ 10። እግዚኣብሔር ዝተመስገነ ይኹን። ክብሪ ንመንፈስ ቅዱስ ይኹን። ብዝተረፈስ ኣሕዋተየ ኢሉ ጳውሎስ፣ ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ። እዚ ቃል እዚ ነዋርሕ እዩ ኣብ ልበይ ጸኒሑ። ንምንታይ ምዃኑ ኣይፈልጥን እየ። ደጋጊመ ዝዛረበሉ ዘለኹ ቃል እዩ። እግዚኣብሔር ዝተመስገነ ይኹን። እንታይ እዩ ዘሎ ጳውሎስ? ብዝተረፈ ኣሕዋተየ ብጎይታን ብጽንዓት ሓይሉን በርትዑ። ናይ ሎም መልእኽትና ብጎይታን ብጽንዓቱን በርትዑ ዝብል እዩ። ኣምላኽ ዝተመስገነ ይኹን። ሕጂ ራእይ ጳውሎስ ኣብዚ መጽሓፍ ኤፌሶን ክነጽንዖ ከለና፣ ኤፌሶን ክዛረብ ከሎ ጳውሎስ፣ ብዛዕባ ኤፌሶን ድማ ክጽሕፎ ከሎ ጳውሎስ ካብቲ ካልእ መልእኽታት ፍልይ ዝበለ ኤፌሶን፣ ፓስተረይ፣ ብጣዕሚ ፍልይ ዝበለ መልእኽቲ። ኤፌሶን ማለት ጳውሎስ ካብ ዝጸሓፎ መልእኽታት ዝተፈለየ መልእኽቲ እዩ። ንጳውሎስ ከድኩም ክተጽንዕዎ ከለኹም፣ ጳውሎስ ክጽሕፍ ከሎ ዝኾነ ምዕራፍ መልእኽቲ ክሰድድ ከሎ ወይ ኣብቲ ማሕበር ገለ ተሎ፣ ቆሮንቶስ ክጽሕፈላ ከሎ ሕጂ ፓስተረይ፣ ኣብታ ማሕበር ዕግርግር ነይሩ። ኣብታ ማሕበር ፍልልይ ነይሩ። ኣብታ ማሕበር ናይ ኣጠቃቅማ ናይ መንፈስ ቅዱስ፣ ናይ ውህበታት መንፈስ ቅዱስ ሽግር ነይሩ። ሕጂ ንዑ እንታይ ክገብር እዩ? ኣርእስቲ ገይሩ እዩ። እንታይ ገይሩሎም? ጽሒፉሎም። ኣብታ ማሕበር ዝኾነ ነገር ክርኢ ከሎ ነታ ማሕበር እንዳረኣየ ካብቲ ዘሎ ነገር ተበጊሱ እዩ እንታይ ዝገብር? ዝጽሕፍ። ንቆሮንቶስ ከምኡ ጽሒፉሎ። ኣብ ማእከልኩም ምፍልላይ ኣሎ ኢልዎም። ኩሉ መልእኽቱ ረኣይዎ ከይድኩም። ገላትያ ክጽሕፍ ከሎ፣ ክጽሕፈሎም ከሎ፣ ሰብ ገላትያ ንወንጌል ቀልጢፎም ልቦም ዝሃቡ ሰባት እዮም። ቀልጢፎም ከኣ ካልእ ወንጌል ዝቕበሉ ሰባት እዮም። ኣቱም ሰባት ኢልዎም፣ ከመይ ቀልጢፍኩም ደኣ ናብ ካልእ ወንጌል እንታይ ጌርኩም ኢልዎም። ኣብቲ ቀዳማይ ምዕራፍ ክንነግሮም ከሎ፣ ግልብጥ ኢልኩም ኢልዎም። ቀልጢፍኩምን ኢልዎም። ቅልጡፋት እዮም ሰብ ገላትያ። ሕጂ ገላትያ ክጽሕፈሎም ከሎ ስፐሲፊክ ንምንታይ ይጽሕፈሎም ዘሎ? ክርስቶስ ኣብ ቅድሚ ኣዒንትኹም ከም ስቑል ኮይኑ፣ ሳልሳይ ምዕራፍ ነግሮም ከሎ፣ ከም ስቑል ኮይኑ ትርእይዎ ነርኩም። ሕጂ ደኣ እንታይ ዓዘመኩም? ብመንፈስ ጀሚርኩም ዶ? ኪዱ ናይ ካልእ መልእኽትታት ናይ ጳውሎስ ኣጽንዕዎ ከይድኩም። ንሓደ ዕላማ፣ ንሓደ ርእሲ፣ ወይ ብዝረኣዮ፣ ወይ ብዝሰምዖ፣ ሰብ ቆልኤ ነጊሮምን ኣለዉ፣ ኣብ ማእኸልኩም ፍልልይ ከም ዘሎ። ገሌኹም ናይ ጳውሎስ ትብሉ፣ ገሌኹም ናይ ኬፋ ትብሉ፣ ገሌኹም ናይ ጴጥሮስ ትብሉ፣ እንዳበለ ከዓ ይጽሕፈሎም። ኤፌሶን ክጽሕፎ ከሎ ግና ብጣዕሚ ዝገርም እዩ። ንጳውሎስ እንድሕር ክትርድእዎ ደሊኹም፣ ኤፌሶን ኣጽንዕዎ። ካብ ዜሮ ተበጊሱ ኣብቲ ልቡ ዘሎ ናይ ሓሳብ ኣምላኽ፣ ብክርስቶስ ዘለና መንነት። ኣታ ኣሜን በለኒ። ብክርስቶስ ዝተዋሃብካዮ ጸጋ። ፊልሞና ክጽሕፈሎ ከሎ፣ ጳውሎስ ንፊልሞን ክጽሕፎ ከሎ፣ ብዛዕባ ሓደ ሰብ ኢሉ ጽሒፍሉ። ሓደ ሰብ ነይሩ፣ ኣብ ቤት ማእሰርቲ ጎይታ ተቐቢሉ፣ ንዕኡ ክሰዶም ዝደለየ ንፊልሞን ንበዓይ ጽሒፎ። በቃ ተቐበሎ፣ ከማይ፣ ከም ሓው እኳ ጌርካ ተቐበሎ። ቅድሚ ሕጂ በዲሉ እኳ ድዩ? ሕጂ ግን ደሓነ ኢሉ እንታይ ገይሩሉ? መልእኽቲ ልኢኹሉ። ኤፌሶን ክጽሕፍ ከሎ ግን ጳውሎስ ከምዚ ኢሉ፣ ብዝተረፈስ ኣሕዋተይ ኢሉ፣ እግዚኣብሔር ዝተመስገነ ይኹን። እቲ ብክርስቶስ ገይሩ ኣብ ሰማያት እንታይ ዝገበረና? ዝባረኸና ኣምላኽን ኣቦ ጎይታና የሱስ ክርስቶስ። ኣይ፣ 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 ተባሪካ ኢኻ ብለካ ኣለኹ ኣነ። ኣብ ሰማይ እንድሕር ተባሪካ፣ ኣብ ምድሪ ክረግመካ ዝኽእል ፍጥረት የለን። ሓደ ሰብ ኣሎ ድዩ? ኣብ ሰማይ እንድሕር ተባሪካ፣ ኣብ ምድሪ ክረግመካ ዝኽእል፣ ክደፍኣካ ዝኽእል፣ ከጽድፈካ ዝኽእል ፍጥረት የለን። ሓደ ሰብ ኣሎ ድዩ? የለን። ኣብ ሰማይ ተባሪኸ እየ እስኪ በል። ኣበይ ተባሪኽና ኢና? ኣብ ሰማይ ተባሪኽና ኢና። ብመን? ብክርስቶስ። ብክርስቶስ ገይሩ ኣብ ሰማያት እንታይ ገበረና? ዝባረኸና ኣምላኽንን ኣቦ ጎይታና የሱስ ክርስቶስን ብሩኽ ይኹን። ሕጂ ኤፌሶን ክጽሕፎ ከሎ ሰብ ብክርስቶስ ዘለዎ ክብሪ፣ ሰብ ብክርስቶስ ዘለዎ መንነት፣ ብክርስቶስ ዘለና ቦታ፣ ብክርስቶስ ተዋሃብናዮ ጸጋ፣ ብክርስቶስ ኤፌሶን ክጽሕፎ ከሎ ሲ ማንም ሰብ ሕጂ ገለገለ ኮንፈረንስ ዝገብር ከለና ሕጂ በዓል ፓስተር እንታይ ይገብሩ መስለኩም? ኮንፈረንስ ዝግበር ከሎ ነቲ ሰባኻይ እንታይ ይብልዎ? ብዛዕባ ኣርእስቲ ይህብዎ። በዚኣ ስበኸና እስኪ በዚኣ ይብልዎ። ጽቡቕ እዩ፣ ምንም ሽግር የብሉን፣ ምሽ? ጽቡቕ እዩ። በቲ ዘሎ ክትዛረብ፣ እንድሕር ኣብ ቤተክርስትያን ፍርሃት ኣሎ፣ እስኪ ብዛዕባ ፍርሃት ትምህርቲ እንታይ ትግበር ይበሃል ኣርእስቲ። ጳውሎስ ግን ኣብዚ ቦታ እዚ ኤፌሶን ክጽሕፍ ከሎ ዝነገሮ ሰብ የለ፣ ኣርእስቲ ዝሃቦ ሰብ የለ። በቃ ምጽእ ኢሉ ሲ፣ ኣቱም ኣሕዋተይ፣ ብክርስቶስ ሲ ተባሪኩም ኢኹም። ቦታኹም ኣብ ሰማያት እዩ። ሰፈርኩም ኣብ ሰማያት እዩ። ብክርስቶስ ተመሪጽኩም ኢኹም። ቀዳማይ ምዕራፍ ኣንብብዎ። ብክርስቶስ ተሓሪኹም ኢኹም እንዳበለ ይዛረብ። እግዚኣብሔር ዝተመስገነ ይኹን። ኣምላኽ ዝተመስገነ ይኹን። በቲ ቀዳማይ ኣዳም ካብ ገነት ወፂና፣ ምሽ? ዝክሮ እዮም። ዘፍጥረት ቀዳማይ ምዕራፍ ሲ ብኣዳም ጌርና ኢና እንታይ ጌርና? ካብ ገነት እንታይ ኮይንና? ወፂና። በቲ ካልኣይ ኣዳም ጌርና ከዓ ናበይ ኣቲና? ናብ ገነት ኣቲና፣ ናብ ሰማያት ኣቲና። ሕጂ ሲ ዝነግሮም ዘሎ ብኡ ኢኹም ድሒንኩም ይብሎም። ብኡ ብደሙ ማለት ከምቲ ሃብቲ ጸጉ ሕድገት ሓጢኣት ኣሎና ይብል ቀዳማይ ምዕራፍ ክዛረብ ከሎ ጳውሎስ። እግዚኣብሔር ዝተመስገነ ይኹን። ኣሜን። ኣብዚ ኣብታ ቀዳማይቲ ምዕራፍ ጥራሕ ብኡ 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 ዝብል ሲ ልዕሊ 10 ግዜ ዝኸውን ጳውሎስ ጻሒፉ ኣሎ። እቲ ብኡ ዝብሎ ዘሎ ብመን እዩ? ብክርስቶስ እዩ። ብኡ ድሒንኩም፣ ብኡ ተሓሪኹም፣ ብኡ ተመሪጽኩም፣ ብኡ ተሰሪትኩም፣ ብኡ ወቂብኩም እንዳበለ ይዛረብ። እግዚኣብሔር ዝተመስገነ ይኹን። ኣሜን። ኣምላኽ ዝተመስገነ ይኹን። እቲ ካልኣይ ዕላማ ጳውሎስ ኤፌሶን ክጽሕፎ ከሎ፣ እቲ ካልኣይ ቀንዲ ዕላምኡ ከዓኒ፣ ስለዚ ብክርስቶስ ተባሪኩም ኣለኹም፣ ብክርስቶስ ተመሪጽኩም ኣለኹም፣ ብክርስቶስ ተሓሪኹም ኣለኹም ምስ በለ፣ እቲ ካልኣይ መልእኽቲ ኣብ ራብዓይ ምዕራፍ ክጅምር ከሎ ከዓ እንታይ ኢልዎ? ክንመላለሰሉ ዝግብኣና መንገዲ ከዓ ከርእዮም ኢሉ እንታይ ገይሩ? ከርእየና ኢሉ እንታይ ገይሩ? ጽሒፍዎ። ብክርስቶስ ምስ ተባረካ ክርስትያናዊ ጉዕዞ ዝበሃል ኣሎ፣ ክርስትያናዊ ዝኾነ ኣካይዳ ኣሎ እንዳበለ ከዓ ካብ ራብዓይ ምዕራፍ ከዓ እንታይ ይገብር እዩ ዝነግሮም። ብዛዕባ ጎይታን ባርያን ከመይ ኢሉ፣ ሰራሕን ኣስራሕን ከመይ ኢሉ ክነብር ከም ዘለዎ፣ ብዛዕባ ውሉድ፣ ብዛዕባ ሰብኣይ ምስ ሰበይቲ ዘለዎ ርክብ፣ ክርስትያናዊ ኣካይዳ። እቲ ካልኣይ ሓሳቡ ከዓ እዚ እዩ። እዚ ምስ በለ ሽዑ ጳውሎስ እዚ ምስ በለ ሽዑ እንታይ ኢሉ ሻድሻይ ምዕራፍ ክመጽእ ከሎ ሽዑ ብዝተረፈ፣ እስኪ ብዝተረፈ በሎ። ሕጂ ሓደ ነገር ምስ ጀመርካ ትዛረብ ትጸንሕ እሞ ትዛረብ ተዛሪብካ ተዛሪብካ ብዝተረፈ ደኣ ከምዚ ግበር እስኪ ትብል። እንታይ ማለት እዩ? እዚ ከም ዘለዎ ከሎ፣ እዚ ዝነገርኩኹም ሓቂ ኣብ ቦትኡ ከሎ፣ ኣየናይ? ብክርስቶስ ከም ተባረኩም፣ ብክርስቶስ ከም ዝሓየልኩም፣ ብክርስቶስ ድማ ከም ዝተመረጽኩም ሓደ። እንደገና ድማ ክርስትያናዊ ኣካይዳኹም ኣጸቢኩም ክትከድዎ ዝግብኣኩም፣ ምስ ደቅኹም፣ ምስ ሓዳርኩም፣ ኣብ ቤተ ክርስትያን፣ ምስ ኣስራሕትኹም ክትመላለስዎ ዝግብኣኩም ነገር ከም ዘለዎ ከሎ እዩ ዝብሎም ዘሎ። ብዝተረፈ ብጎይታን ብጽንዓት ሓይሉን እንታይ ግበሩ? በርትዑ። ሻድሻይ ምዕራፍ ከምቲ ኩላትና ንፈልጦ ብዛዕባ መንፈሳዊ ውግእ እዩ ዝዛረብ። መንፈሳዊ ውግእ። ሕጂ ዘይበርትዕ ሰብ ክዋጋእ ኣይክእልን። ሓደ ሰብ ኣሎ ድዩ? እንታይ እዩ ዝብል ዘለኹ? ዘይበርትዕ ሰብ ናብ ውግእ እቲኻዮ እንታይ ይገብረካ? የግድዓካ እዩ። ትዝክሩ ምሽ ጊዴዎን፣ ቅድሚ ሕጂ ነጊረኩም ኣለኹ ምሽ? እግዚኣብሔር እንታይ ኢልዎ መስላካ? ፈራህን ዝተሸበረ እንታይ ግበሮ? ኣፋንዎ። ኪድ ገዛኻ በሎ። ከግድዓካ እዩ። ምንም ኣይገብረልካን። ዘይበርትዕ ሰብ ናብ ውግእ እቲኻ እንታይ ይገብረልካ? ሓዲጉ ክሃድም። ስለዚ እንታይ ግበሩ ኢልዎም? ብጎይታ እንታይ ግበሩ? ቅድሚ ናብ መንፈሳዊ ውግእ ምእታውካ ማለት እየ ፓስተረይ። ቅድሚ ናብ ውግእ ምእታውካ ምብርታዕ ዝበሃል ነገር ኣሎ። ኣታ ኣሜን በለኒ። ክብርትዕ እስኪ በለኒ። ኣረ በጃኻ ብክርስቶስ ክብርትዕ በለኒ። ሕጂ መንፈሳዊ ውግእ ቅድሚ ምውጋእካ ወይ ከዓ ናብ ውግእ ቅድሚ ምኻዱ ሓደ ወተሃደር ክስልጥን ኣለዎ። ዘይሰልጠነ ወተሃደር ዋላ ታንኪ ዕጥቆ ዋላ ሚሳይል ዕጥቆ እንታይ ይገብረልካ? ሓንቲ ይገብረልካ። ከመይ ገይሩ ክትኩሳ? ስለዚ መጀመርያ እንታይ ክገብር ኣለዎ? ትሬኒንግ ክገብር ኣለዎ። ክስልጥን ኣለዎ። ፊዚካሊ ክስልጥን ኣለዎ። እቲ ዘሎ ናይ ኣፅዋራት እንታይ ክገብር ኣለዎ? ክስልጥን ኣለዎ። ስለዚ ዘይበርትዐ ሰብ ኣብ ርእሱ ህልመት ተገበርካሉ፣ ቃል ኣምላኽ ተሃብካዮ፣ ገለ ተገበርካሉ ከስልጥ ኣይክእልን ይብለካ ኣለኹ። ስለዚ ጳውሎስ እንታይ ኢሉ? ብዝተረፈ ኣሕዋተይ ብጎይታ እንታይ ግበሩ መጀመርያ? ቅድሚ ናብ ቅልስ ምሕላፍኩም ሲ ብጎይታ በርትዑ። ብጎይታ ዘለኩም ማንነት እንታይ ግበሩ? ፍለጡ። ኣብ ወታደራዊ ቋንቋ ሓደ ቋንቋ ኣሎ። ሓይሊ ጸላኢኻ ምፍላጥ ሲ ፍርቂ ዓወት እዩ ይብሉ። እንታይ ማለት እዩ? ነቲ ዝገጥመካ ጸላኢ ሲ ተፈሊጥካዮ ጥራይ። በየን ዝኣቱ፣ በየን ዝወጽእ፣ እንታይ እዩ ዝጥቀም፣ እንታይ ዓይነት መሳርያ ኣለዎ፣ ገለ ተፈሊጥካ ሲ ፍርቂ ተዓዊትካ ኣለኻ። ሕጂ ናብ ቅልስ ቅድሚ ምሕላፍና ብኣምላኽ ዘለና ማንነት፣ ብኣምላኽ ዘለና ቦታ፣ ብኣምላኽ ዘለና ብክርስቶስ ዝተዋሃብናዮ ሰፈር እንተፈሊጥካ ፍርቂ ተዓዊትካ ኣለኻ። ኣምላኽ ዝተመስገነ ይኹን። ሓደ ኣብነት ክነግረኩም። ጎልያድ ዝበሃል ምሽ ነይሩ፣ ሳኦል ዝበሃል ከዓ ነይሩ። ሳኦል ንጉስ እዩ። ማእለያ ዘይብሉ ወታደር ኣለዎ። ማእለያ ዘይብሉ ጀነራላት ኣለዎ። ማእለያ ዘይብሉ ዝዓጠቐ ሰራዊት ኣለዎ። ሓደ ሳኦል መፂኡ እንታይ ገሮም ጀሚሩ? ሓደ ጎልያድ መፂኡ እንታይ ገሮም ጀሚሩ? ከባጭውሎም ጀሚሩ። 40 መዓልትን 40 ለይትን ጎልያድ ዝበሃል ሰብ ነዚ ዕጥቂ ዘለዎ ሰራዊት፣ ነዚ ኣብዚ መንኩቦም ጀነራላት ዝኾኑ ሰባት ሲ እንታይ ገሮም ጀሚሩ? ክፈራሮም። ሓደ እኮ እዩ። ምስ ዕጥቆም ከለዉ፣ ዕጥቂ ሲ ብዘይ ምብርታዕ ሲ ትርጉም የብሉን እየ ዝብለካ ዘለኹ። ድሕር ሰምዓኒ ኣለኻ ኮንካ። ዕጥቂ ብዘይ ውሽጣዊ ሓይሊ፣ ብዘይ ውሽጣዊ ምርዳእ፣ ዝደለኻ ተዓጠቅካ እንታይ ኣይትገብርን ኢኻ? ኣይተስልጥን ኢኻ። ምስ ዕጥቆም እዮም ዘለዉ፣ ኣፅዋር ኣለዎም፣ ስንቂ ኣለዎም፣ ኩሉ ነገር ኣለዎም። ግና ሓደ መፂኡ ከባጭወሎም ጀሚሩ። መፅሓፍ ክነግረና ከሎ 40 መዓልትን 40 ለይትን እንዳመፀ ንጎሆ ይረግሞም፣ ምሸት ከዓ ይረግሞም። ንሳቶም ከዓ ሕጂ ንጎሆ ክንርገም ኢሎም ይኸዱ፣ ተረጊሞም ንገዝኦም ይምለሱ። ምሸት ከዓ ይመፁ፣ ይርገሙ፣ ተረጊሞም ንገዝኦም ይኸዱ። 40 መዓልትን 40 ለይትን። ኣይገርመኩም? ውይ፣ ኣምላኽ ካብዚ ይሰውረና በኢየሱስ ስም። ኣሜን። ኣንታ ኣሜን በል። ኣነ ምርቃካ እኮ እየ ዘለኹ። ዋ፣ ተረጊምካ ካብ ትኸይድ ቀልጢፍካ ምኻድ ሓይሽ። ጀነራል ዳዊቶም ጀነራል እኮ እዩ። መፂስ ተረጊሙ ኸይድ። ንመን ይህብዎ ጀነራል? ኣነ ገርመን። መን ይህብዎ እዚ? እዚ ማዕርግስ መን ይህብዎ? እታ ፓስተር ኣይት ተረጊሙስ ይኸይድ። መራሒ እኮ እዩ፣ ጀነራል እኮ እዩ፣ መራሒ እዩ። ዳዊት ዝበሃል ሓደ ሰብ መፅእ። ኤላማ ሳፕረዲያ። ዳዊት መፂ እስኪ በለኒ። ዳዊት መፂ ዶ በለኒ። እዚ ዳዊት እኮ ሳዋ ኣይከደ፣ ትሬኒንግ ኣይወሰደ፣ ኣይተመዓለመ፣ ኣይተማሃረ፣ ማዕርግ የብሉ፣ ፓስተር ኣይብልዎ፣ ሃዋርያ ዝብሎ ሰብ የለ፣ ናይ እግዚኣብሔር ሰብ መፂ ዝብሎ የብሉ፣ ዋላ ሓንቲ ዝብሎ የብሉን። በቃ ካብተን ጓሶት፣ ካብተን ኣባጊዕ ነይሩ፣ መፂ በቃ። ኣታ መፂ እንዶ በለኒ። ወይ። ሎሚ እኮ ሰብ መዓት ታይትል እዩ ዘለዋ። ገለ ሃዋርያ እየ ትብለካ። ግን ሓንቲ ነገር ጥብ ትብል ነገር የለን። ገለ ትብለካ። ኣታ ንዓ እንዶ ግደፎ ታይትል እንታይ ክገብረልካ እዩ? ዋ፣ ንዓ እንዶ ኣርእየና። ኣሜን ዶ ክሰምዕ? ኣነ ባይዘወይ ብጸጋ ይኣምን እየ። ብኦርዲኔሽን ካ ይኣምን እየ። ሃዋርያት ኣለዉ። ይኣምን እየ። ምንም ብጌጋ ከይትርድኡኒ። ይኣምን እየ ንሱ። ግን እንታይ እዩ ዝድለ? ፍረ፣ ስራሕ፣ ዕዮ። ሻንጣ ሒዝካ ሃዋርያ ትብልካ ንዓ እንታይ ገብረለይ እዩ? ኣብዚ ኣጋንንቲ ምሳይ እንዳምለኹ። እንታይ ገብረለይ ንዓይ? ንገረኒ ዶ? ታይትል ኣብ ጽዒንካ መጺኻስ ፓስተር እየ ተበልካ ንዓይ እንታይ ገብረለይ? ዋላ ሓንቲ ገብረለይኒ። ጀነራል እኮ እዩ ዝብለካ ዘለኹ። ተተረጊሙ ዝኸይድ ጀነራል እንታይ ገብረልካ? ተፋንዎ በቃ። ኣድቢ እንታይ ኣንፊት ትብሎ። ወረቐት ጽሒፍካ ስኻ ኣንፊት ኪድ ገዛኻ። እንታይ ገብረልካ? ጀነራል ጽዒኑ እንድሕር ዘይዋግኣኒ ኮይኑ ሲ እንታይ ገብረልካ? ደሞዝ ክወስድ ኪድ ገዛኻ ትብሎ። ናብ ሰበይትኻ ብሰላም ዕረፍ። ኣሜን ድዩ? ኢየሱስ ጎይታ እዩ። ዳዊት ታይትል ዝበሃል የብሉን። ምንም የብሉን። ኣሕዋቱ ክርኢ መጺኡ። ዳዊት ፈታዊ ኣሕዋቱ እዩ። እቲ ጎንኹም ዘሎ ኣሕዋትካ ፍቶ በልዎ። ኣሕዋቱ ክርኢ መጺኡ። ፈታዊ ኣሕዋቱ እዩ። እቲ ሓው ከዓስ፣ "ኣታ ንስኻ እንታይ ትገብር መጺኻ?" ኢልዎ። "ውግእ ክትርኢ ዲኻ መጺኻ? እንታይ ትገብር መጺኻ?" ኢልዎ። "ኣነስ ክርእየኩም እየ መጺአ።" ድሓር ተረኣያስ ኩላ ትርገም እያ ዘላ። ተረጊማ ትኸይድ። ዋ፣ እንታይ ጉዱ እዩ እዚ? እዚ ኤልያብ ሓወይሲ እንታይ ደኣ ኮነ? ድሓር ንጉስ ደኣ እንታይ በለ ብዛዕባ እዚ ኸ ኢልዎ ሓቲትዎም። ንጉስ ደኣ በቃ ጨኒቓቶ እያ ዘላ፣ በቃ እዚኣ ዝፈትሓለይሲ ጓለይ ክህቦ ይብላ ኣሎ። ዝገርም እኮ እዩ። ባ፣ ከምዚ ኮንካ ንጉስ ካብ ትኸውን እንታይ፣ ባ፣ ቸድ፣ ሽም የሱስ። በቃ እንድሕር ነዚ ሰብኣይ እንድሕር ኣሊኹምለይ፣ በቃ ጓለይ ክበኩም እየ፣ ዋላ መንግስተይ ክበኩም እየ፣ ዋላ ፍርቂ ገለ ኢሉ፣ በቃ ሰብኣይካ ዝመባጽዖ ጠፊእዎ። ምክንያቱ ፍርሃት ኣለዎ እያ። ድሓር በቃ መጺኡ እግዚኣብሔር ዝተመስገነ ይኹን። ኣነ ክኸይድ ኢሉ። ናብ ቤት ከይድ ክዋጋእ። እስኪ ረዘመኻ እስኪ ሃበና። ኣበይ ተማሂርካ? ግርም እኮ እዩ ፓስተር። ኣበይ ሰልጢንካ? ማዕርግ እንታይ እዩ፣ እንታይ ማዕርግካ? ረዚመ ዝበሃል ምሻሉ? ኣነ ብጎይታ ብየሱስ ነዚ መንፈስ ይግልብጦ ኣለኹ፣ ዝተገልበጠ እዩ። ሽም የሱስ። ሓይሊ ኣምላኽ ዘይኣምን፣ ጸጋ ኣምላኽ ዘይኣምን፣ ዝተገልበጠ ይኹን ብሽም የሱስ። ኖ፣ ኣነ ደኣኒ ኣይተዓለምኩ፣ ማዕርግ የብለይ፣ ወተሃደራዊ ክዳን ከማን የብለይ። እንታይ ደኣ ክትገብር ደኣ መጺኻ? ኣነስ ደሓን ክኸይድ እየ። እግዚኣብሔር ይመስገን። እግዚኣብሔር ይባረኽ። ረኣዩ፣ እቲ ንኣምላክካ ምፍላጥ ማዕረ ክንደይ እዩ። ነዚ ዘይተገዝረ ፍልስጤማዊ፣ ነዚ ህዝቢ ኣምላኽ ንእስራኤል ዘባጭ ዘሎ እንታይ ክገብሮ እየ? ኣነ ክገጥሞ እየ። እግዚኣብሔር ይመስገን። ኣምላኹ ዝፈለጠ ዳዊት፣ ሓይሊ ኣምላኹ ዝተረድኦ ዳዊት፣ መንነት ኣምላኹ ዝተረድኦ ዳዊት፣ ፍልስጤምን እስራኤልን እንታይ ማለት ምዃኑ ዝተረድኦ ዳዊት፣ ኪዳንን ኪዳን ዘይብሉ ሰብ እንታይ ምዃኑ ዝተረድኦ ዳዊት። ውይ፣ ኣነ ሰብ ኪዳን እየ ደበለኒ። እስኪ ወዲ ኪዳን ይበል ኣነ። እስኻ ዘይተገዘርካ ፍልስጤማዊ ሲ ነዚ ሰብ፣ ነዚ በዓል ኪዳን ህዝቢ፣ ነዚ ኪዳን ዘለዎ፣ ነዚ ተስፋ ዘለዎ፣ ነዚ ብክርስቶስ ዝተመርጸ ህዝቢ፣ ማቶሮሲቫዲያ። መን ኢኻ እስኻ ኢሉ? መን ኢኻ እስኻ? ተባጭወሉ ነዚ ህዝቢ እዚ። ዘይተገዘርካ ፍልስጤማዊ ኢኻ እስኻ ኢሉ። እግዚኣብሔር ዝተመስገነ ይኹን። እቲ ንኣምላኹ ዝፈልጥ ህዝቢ ኢሉ መጽሓፍ ቅዱስ ክብርትዕን ክገብርን እዩ። ብጎይታ በርትዑ ማለት እዚ ማለት እዩ። ብጎይታ ምብርታዕ ማለት ንኣምላክካ ምፍላጥ ማለት እዩ። ብጎይታ ምብርታዕ ማለት ሓይሊ ኣምላኽ ምርዳእ ማለት እዩ። ብጎይታ ምብርታዕ ማለት ኪዳን ኣምላኽ ምዝካር ማለት እዩ። ብክርስቶስ ዘለካ ኪዳን ምስትብሃል ማለት እዩ። ውሽጡ ዝደኸመ ክርስትያን እንታይ ይገብረልካ? እምነቱ ዝተሃርመ ክርስትያን፣ ተስፍኡ ዝተሃርመ ክርስትያን፣ ሓይሉ ዝተበልዐ ክርስትያን። ሓይልኻ ከም መዓልታትካ ይኹን ኢሉ መጽሓፍ ቅዱስ። ዕድመ ኣይኮነን ናይ ውሽጣዊ ሓይሊ፣ ናይ ዕድመ ጉዳይ ኣይኮነን። ኣብ ውሽጥኻ ዘሎ ምርዳእ እዩ። ኣብ ውሽጥኻ ዘሎ ሓይሊ ምርዳእ፣ ንዕኡ ምስትብሃል እዩ። ሃሌሉያ። ኣብ ሳልሳይ ምዕራፍ ክጽሕፈሎም ከሎ ከምዚ ኢልዎም ጳውሎስ፣ ኣብቲ ናይ ውሽጢ ሰብኩም ብሓይሊ መታን ክትብርትዑ ኢልዎም። ናይ ውሽጢ ሰብ ዝበሃል ኣሎ ሓወይ። ናይ ደገ ሰብ ከም ዘሎ ናይ ውሽጢ ሰብ ከኣ ኣሎ። ምብርታዕ ዘድልዮ፣ ሓይሊ ዘድልዮ፣ ተስፋ ዘድልዮ፣ እምነት ዘድልዮ። እግዚኣብሔር ዝተመስገነ ይኹን። ኣብቲ ናይ ውሽጢ ሰብካ በርትዕ እዩ ዝብሎ ዘሎ። ብሓይሊ በርትዑ። ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ መታን ክትብርትዑ እጽልየልኩም ኣለኹ። ምኽንያቱ ተዘይበርቲዕኩም ካልእ በርቲዑ እንታይ ክገብረኩም እዩ? ከጥፍኣኩም እዩ። ነግረካ ኣለኹ። ብውሽጥኻ ተዘይበርቲዕካ ካልእ ክብርትዓካ እዩ። ብውሽጥኻ ተዘይሓይልካ ካልእ ክሕይለካ እዩ። ንሕና ገላቢጥና ኢና ባይዘወይ። እዚ እቲ ምኡዝ ሓበሻ ኣይትበሉ ኢሉና እዩ። ድሓን ሎም መዓልቲ ፍቅደለይ እሞ። እዚ ሓበሻ ገላቢጥዎ እዩ ነቲ ብዛዕባ ደገ እዩ ዝግደስ። ምክንያቱ ኣተዓባብያና ከምኡ እዩ። ውሽጥኻ ሓምሊ ምልኣዮ፣ ደገ ከዓ ወዲ ኣቦኻ ይረኣዮ ገለ። ሕጂ እዚ ግልብጥ ዝኾነ ምስላ እዩ። ከይትጥቀምሉ። ኣሜን። ብዛዕባ ውሽጢ ዘይግደስ ማሕበረሰብ። በቃ ብደገ ጥራይ ዝዝውራ መኪና ከርኢ ዝደሊ። ዝዝውሮ ኣታ በኢየሱስ። ውሽጢ እኮ ባዶ እኮ እዩ። ሰሚዕካዮ እኮ ጥብ ዝብል ነገር የብሉን። ኣነ እኮ ነግረካ ኣለኹ፣ ውሽጥኻ ክትብርታዕ ኣለካ እዩ ዝብለካ ዘለኹ። ውሽጥኻ ክሕይል ኣለዎ እዩ ዝብለካ ዘለኹ። ዝኽደኖ ክዳን ጥራሕ ክርኢ ዝደሊ ማሕበረሰብ፣ ውሽጡ ምንም ተስፋ ዘይብሉ፣ ብውሽጡ ዝተሃረመ፣ ብውሽጡ ዝደቀቀ፣ እምነቱ ዝደቀቀ፣ ሓይሉ ዝተበልዐ፣ ብዛዕባ ደገ ክዛረብ ከሎ ግና ዝገብሮ ክዳውንቲ በቃ ንወዲ ኣቦኡ ንወዲ ሓቦኡ ከርኢ ክብል በቃ ተዓድዩ ተመንዲዱ ገለ ይገዝእ። ንዓ ግራ፣ ንዓ ብራዘር ባ ተመለስ። ናይ ገደሰካ። ባ ውሽጥኻ ጥራሕ እዩ ኣሎ። ውሽጥኻ ተስፋ ምልኣዮ። ውሽጥኻ እምነት ምልኣዮ። ውሽጥኻ ሓይሊ ኣምላኽ ምልኣዮ። ውሽጥኻ ምርዳእ ምልኣዮ። ውሽጥኻ ናይ እግዚኣብሔር ተስፋ ምልኣዮ። ካብ ውሽጢ ናብ ደገ ይወፅእ ዘለዎ። ደገና እኳ ተበስበሰ ኢሉ ጳውሎስ፣ ውሽጥና ግን ኣብ ጸጽባሕ ይሕደስ ኣሎ። ይሕደስ ኣሎ ውሽጠይ ይብለካ ኣለኹ ኣነ። ሃሌሉያ። ደገና እኳ ኢሉ ጳውሎስ፣ ከምትን ከምትን እንተኾነ፣ ውሽጥና ግን ኣብ ጸጽባሕ ብተስፋ ኣምላኽ፣ ብሓይሊ ኣምላኽ፣ ብጸጋ ኣምላኽ፣ ብረድኤት ኣምላኽ እንታይ ይኸውን ኣሎ? ይሕደስ ኣሎ። ኣምላኽ ሓይለ እዩ ንብል ኣለና ኢሉ። እግዚኣብሔር ዝተመስገን። እግዚኣብሔር ምሳይ እዩ ንብል ኣለና ኢሉ። ክብሪ ንኣምላኽ ይኹን። ውሽጥና ተስፋ ይመላእ። ውሽጥና ሓይሊ ኣምላኽ ንምላእ እዩ። ስለዚ እቲ ናይ ክልተ ሰብ፣ እቲ ደጋዊ ሰብ ብደገ እዩ እንታይ ሓራ መጨረሻ ክነግረኩም እየ። ከመይ ጌርና ውሽጥና ከም ንሕይሎ፣ ከመይ ጌርና ውሽጥና ከም ነበርትዖ። እግዚኣብሔር ዝተመስገነ ይኹን። ከምቲ ደገና ንከናኸኖ ናይ ውሽጢ ሰብ ኣሎ እስኪ በለኒ። ገጽ ኣምላኽ ድለ ገጽ ኣምላኽ ዝብለካ ኣብ ውሽጥኻ ሰብ ኣሎ። በጃኻ ባ ጸሊ ይብለካ። በጃኻ ባ ቃል ኣምላኽ ኣንብብ ይብለካ። ምግቢ እኮ እዩ ክምገብ ደሊ እቲ ውሽጢ። እቲ ውሽጢ እቲ ምግቢ የድለ ይብለካ ኣለኹ። ከምቲ ንስጋና ነዕርፎ፣ ከምቲ ንስጋና ንምግቦ፣ ከምቲ ንስጋና ንከናኸኖ፣ ከምቲ ንስጋና ዕረፍቲ ንህቦ፣ ከምቲ ንስጋና ኩሉ ነገር ንገብረሉ፣ ናይ ውሽጢ ሰብና ኸዓ ዝደልዮ ነገር ኣለዎ እብለካ ኣለኹ ኣነ። እሱ ክሕይል እንተኾይኑ ዘድልዮ ነገራት ኣለዎ። ኣብቲ ናይ ውሽጠይ ክሕይል እየ እስኪ በሉ። ብዝተረፈስ ኣሕዋተይ ብመን በርትዑ? ብጎይታን ብጽንዓት ሓይሉን በርትዑ። እቲ ምብርታዕ ሕጂ ብመን እዩ? ብጎይታ ጥራሕ እዩ። ብናትካ ነገርሲ ምንም ግዲ እዚኣ ትኸውን ኣሽሙ የብሉን። ምብርታዕ ካብ ጎይታን ብጎይታን እዩ። ምብርታዕ ብመን እዩ? ብጎይታን ብጎይታን ጥራይ እዩ። ብሓይሉ ምብርታዕ፣ ብጸግኡ ምብርታዕ፣ ብተስፋ ኣምላኽ ምብርታዕ። ድሓር፣ እሞ በቃ ድሓን ክትዋጋእ ተኾንካ ደኣኒ ሽግር የለን። ድሕር ክኸይድ ኢልካ ንዓ በል። እዚ ናተይ ክዳን፣ ኣበይ ኣነ፣ ኣበይ ተዓሊመ ክኽደን? ኖ፣ ኖ፣ ከይተኸደንካ ደኣ ከመይ ኢልካ ክትዋጋእ? ዳዊት ንእሽተይ ወጠጠ እዩ። ናይቲ ንጉስ ክዳን፣ ወታደራዊ ክዳን፣ እቲ ዋልታ ገለመለ ገለስ ክህቦ፣ እንታይ ክገብሮ? ንዓ ፈትኖ ኢሎሞ። ፈትኖ፣ ኖ፣ ኖ፣ ከይተኸደንካ ኣይትኸይድን ኢኻ። ሓደ ሓደ ግዜ ሰባት ከምቲ ንሳቶም ተለማመዱ ክትከውን ደልዩ ከምስ ኣይበሃል፣ ከምኡ ይበሃል ንስክ በልዎ። ከምኡ ይበሃል እንበለኒ። ኣነሲ ከም ኣስቴር ክኸውን ኣይክእልኒ ብምንም ተኣምር። ዋላ 100 ዓመት ተጸበዩ ብሕጂ ከምኣ ክኸውን ኣይክእልኒ ኣነ። የለን። ኣነ ጥራሕ ክኸውን ዝኽእል። ናይ ንጉስ ክዳን ተኸዲንካሲ ውግእ ክትከይድ ኣይትኽእልን ኢኻ። ኣይከኣልን እዩ ብመሰረቱ። ደስ ክብሎ ፈቲንዎ። ዋዚ ከመይ ኢለ ናበይ ገፈፍ ገፍ ኢልዎ ዳዊት። ኣነሲ እታ ዝለመድክዋ ኣላ፣ እታ ዝለመድክዋ እስኪ በሉ። እታ ዝለመድክዋ እስኪ በሉ። ዘልመደኒ ኣለዎ እስኪ በሉ። ዘልመደኒ ኣለዎ፣ ዘልመደኒ። ኤላ ባህዲ ላባጄና ማግላባዲ። ዘልመደኒ ኣለዎ፣ ዘልመደኒ። ኤላ ዘልመድን ኣለዎ እስኪ በሉ። ገለገለ ሰባት መፅኦም፣ "ንምንታይ ኢኻ ንስኻ ከም ፓስተር ኮንካ ይሰብኽ?" ብሉኻ። "ከመይ ገይረ ከም ፓስተር ክኾን ኣነ? ኣይከውንን፣ እምቢ። እምቢ እስኪ በሉ። ኣይከውንን። ፓስተር ፓስተር እዩ። ንዓ ከም ንጉስ ኩን፣ ናይ ንጉስ ክዳን ተኸደን፣ ናይ ንጉስ ካባ ግበር፣ ናይ ንጉስ፣ ኖ፣ ኖ፣ ከምኡ ዝበሃል የለን። ኣነ ዘልመደኒ ኣለዎ። ኣባጋዕ ኣበይ ክጓሲ ከለኹ ሲ ከይደ እንታይ ገብረን ነይረ? ካብ መንጋጋ እንታይ ገብሮም ነይረ? መስዖም ነይረ። እግዚኣብሔር ዝተመስገነ ይኹን። በቲ እግዚኣብሔር ዘልመደካ ብኡ ኢኻ ትስዕር ብለካ ኣለኹ። በቲ እግዚኣብሔር ዘላመደካ፣ በቲ እግዚኣብሔር ዝመርሐካ፣ በቲ እግዚኣብሔር ትሬኒንግ ዝገበረካ ብኡ ኢኻ እንታይ ትገብር? ትስዕር፣ ብኡ ኢኻ ትሕይል ብለካ ኣለኹ። ቀደም ጎይታ ብዝተቐበልኩ ሲ ብጣዕሚ ንፈትዎ ናይ ዘዕብየና ፓስተርና፣ ሕጂ ናብ ጎይታ ከይዱ ኣሎ። ሕጂ ብጣዕሚ እዩ ዝምስጠኒ። ትፈልጡ፣ ዋላ ኣካይዱ ከይተረፈ ቀዲሐዮ። ወይ ንእሽተይ ምንም ኣይፈልጥን እየ። በቃ ተመሲጠ፣ ኣካይዱ ከይተረፈ እየ ዝቐድሖ። ከመይ ኢሉ ከምዚ ከይድ ፈልጦ እየ፣ ከም ኣገለ ክኸይድ የደሊ። ድሓር ኣሰባኸኹ፣ ኣዘማምርኡ፣ ገለ ኩሉ። ዋ። ኣምላኽ እኮኒ ዳዊት ክትከውን ይፈጢሩካ እምበረይ፣ ክስቶ ክትከውን ኣይፈጠረካን። ኣሜን ዶ ክሰምዕ? በቲ ዘልመደካ ኢኻ ትስዕር። በቲ ዝተለማመድካዮ፣ በቲ እግዚኣብሔር ዝመሃረካ፣ በቲ እግዚኣብሔር ትሬኒንግ ዝገበረካ፣ ክሓባብላ፣ ክሓባብላ እየ፣ ንበረኻ ድማ ክወስዳ እየ፣ ኣብኡ ኸዓ ንልባ እታ ክገብረ ኢሉ። ዛረቦ ኢሉ። ኣብቲ በረኻ ዘላመደካ፣ ኣብቲ ምድረ በዳ ትሬኒንግ ዝገበረካ እግዚኣብሔር። ሃሌሉያ፣ ኣሜን። ኣብቲ በይንኻ ኮንካ እግዚኣብሔር እንታይ ዝገበረካ? ሓደ እዋን ከምዚ ኢለ፣ ንጎይታ ካብ ዝቕበል ጀሚረ ኣብ መንጎ ኣሕዋት እየ ኣነ ኩሉ ሻዕ። ኩሉ ሻዕ ኣብ መንጎ ኣሕዋት እየ። ጽምዋ ኣይፈቱን እየ ኣነ። ባይ ዘ ወይ፣ ጭር ተይሉ ዓቕለይ ይጸበኒ። ኣይፈቱን እየ ጽምዋ። ኣሕዋት ፈቱ መዓት እየ። እሞ ሕጂ ካብ ጎይታ ተቐቢለ ክሳብ ሳዋ ከይደ፣ ድሕሪኡ ወራር መጺኡ ንዓሰብ ከይደ ገለ፣ ኩሉ ሻዕ ኣሕዋት ኣብ መንጎ ኣለዉ። ፎር ሳም ሪዝን ማለት እዩ። ኣብ መንጎ ኣሕዋት እየ ኩሉ ሻዕ። በይነይ ኮይነ ይፈልጥን እየ። ድሓር ሓደ እዋን ኣንታ ኣነሲ በይነይ እንተዝኸውን ክርስትያን ምኾንኩ ዶ ኢለ ሓሲበ። በይነይ እንተዝኾንሲ ክርስትያን ኮይነ ምቐጸልኩ ዶ ኢለ ሓሲበ ማለት እዩ። ምክንያቱ ጸጋ ኣሕዋትካ ይማሙቐካ እዩ፣ ምሽ? ጸጋ ኣሕዋትካ ካባ እዩ፣ ጸጋ እዩ። እግዚኣብሔር ይመስገን። ኣብ መንጎ ኣሕዋት ምህላው ከምዚ ቀሊል ጌርኩም ከይትርድእዎ። እግዚኣብሔር ዝተመስገነ ይኹን። ድሓር እዛ ነብሰይሲ ክፍትና ደልየት። ኖ፣ እዛ ነብሲ እዚኣ ክትፍተን ኣለዋ። በይና እንተኮይና ክርስትያን ኮይና ትቕጽል ድያ? ኣይትቕጽልን። ምክንያቱ መፅኦም ኣሕዋት፣ "ኦ፣ ሎሚ ቃል ኣምላኽ ኣንቢብካ ዶ?" ገለ ብሉኻ፣ ኖ? ወይ ንጸሊ ገለ ብሉኻ፣ በቃ ትጽሊ፣ ምስኦም ትኸውን፣ ገለ መለ ገለ። ሓጸሊ፣ ጎይታ ኢለ፣ በይነይ ክኸውን ደልየ ኣለኹ ኢለ። ኣብ ዓሰብ እየ ዝከረኒ እዩ። በይነይ ክኸውን ደልየ ኣለኹ፣ ነዛ ነብሰይ በይና ኮይናስ ሓይላ ትነብር ድያ? በይና ኮይና ጸላእታ ስዒራ ትነብር ድያ? በይነይ ኮይነስ ክርስትያን ኮይነ ይቕጽል ድያ ኣይቅጽልን ሲ ክፈልጥ ደልየ ኣለኹ። ስለዚ በይነይ ኣብቲ ዓሰብ ከዓ ኣለዉ፣ ብጣዕሚ ናይ እግዚኣብሔር ሓያላት ምሳይ ኣለዉ። ሽሞም ተዝነግረኩም ምሰንበድኩም ነይርኩም። ብጣዕሚ ሓያላት ናይ ኣምላኽ ሰባት ኣለዉ ጎድነይ። ብጣዕሚ እግዚኣብሔር ይመስገን። ሃሌሉያ። በዓል ዮናታን ምሳይ ኣለዉ። በዓል ብስራት ዮሃንስ ምሳይ ኣለዉ። እዞም ዓበይቲ ናይ እግዚኣብሔር ሰባት ኣብኡ ኣለዉ ምሳይ፣ ኣብ ዙርያ እዮም ዘለዉ። ኖ፣ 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 ኖ። በይነይ ክኸውን ደልየ ኣለኹ ኢለ ጸልየ። ጎይታ ይባረኽ። ኣሜን። ጎይታ ጸሎት ሰሚዕዎስ ድሕሪ ሰሙን ገለስ ንዓ ዳዊት ትቅየር ኢኻ። ናበይ? እንታይ ምቕያሩ? ካብዚ ኩሉ ማመቁ ረሲዐዮ እኮ ጸሎተይ። እግዚኣብሔር ሓፍ ኣቢሉ ሰብ የብሉ፣ ኦም የብሉ፣ ቁልሕ ተበልካ ገለ የለ ምን የለን። ጫፍ ናይ ኤርትራ፣ ጫፍ ናይ ጅቡቲ፣ ጫፍ ናይ ኢትዮጵያ ኣብኡ ተሰዲደ። በይን ማለት ኣለዉ ኣመንቲ እዮም ደሎ ሰብ የለን ማለት ኣይኮነን። ሰብ ኣለዉ፣ ኣለዉ ወታደራት ምሳይ። ተረኣኻ እለ የለ ገለ ማለት እዩ። ድሓር መንፈስ ቅዱስ ኣዘኪሩኒ። ሕጂ ትፍተነሉ ሰዓት እዩ። ኣምላኽ ዝተመስገነ። ዘኪርዮ ሽዑ ጸሎት ኢለ ሽዑ ጸልየ እባ ነሪአ ከምዚ ኢለ፣ ሓይለይ ክትፍለጥ ኣለዋ ሕጂ። ዳዊት ዳዊት ኮይኑ ዝወፅኣላ ሰዓት መፅያ ኣላ ሕጂ ኢለ ጸለኻ መፅያ ኢለ፣ በቃ እግዚኣብሔር ይመስገን። እንዲያውም ሽዑ ምጥዒምለይ፣ ዝመፃኒ ሓዊ የለ፣ ዝመፃኒ ሓፍቲ የላ፣ በይነ እየ። ጽሊ፣ የንብብ፣ ይጽሊ፣ የንብብ፣ ስራሕ ይገብር፣ ውዳእ ኣቢለ ኣብታ ጸሎት እያ፣ ኣብታ ገለ ገለ። ድሓር ተላእኽዎ ደሓን እየ። ኦኬ ማለት እዩ። ደሓን እየ ኢለ፣ እግዚኣብሔር ይመስገን። ድሓር ወዲኤ፣ ጎይታ፣ እዛ ነብሰይ ፈሊጠያ እየ። እዚ ናብ ኣሕዋተይ ይምለሰኒ። እግዚኣብሔር ይመስገን። ይዝከረኒ ሽዑ፣ እግዚኣብሔር ዝተመስገነ ይኹን። ድሕሪ ዝተወሰነ ግዜ መሊሶም ከዓ፣ "ንዓ በል ተመለስ፣ ተቐይርካ ኣለኻ" ኢሎም። ሕራይ፣ ጸገም የለን፣ ንኺድ ኣብ ኣሕዋተይ። ጎይታ ይባረኽ። እንታይ ክብለኩም ደልየ ምስለኩም? ኣብ ውሽጥኹም ድሕሪ ዘይበርቲዕኹም፣ ኣብ ውሽጥኹም እንተ ደኣ ዘይሓይልኩም፣ ካልእ ክሕይለኩም ዝመጽእ ጸላኢ ኣሎ። ሓይሉ እንታይ ክገብረኩም ዝኽእል? ከውድቐኩም፣ ክወብጠኩም ዝኽእል። ስለዚ ብዝተረፈስ ኣሕዋተይ ብጎይታ በርትዑ። ብመን በርትዑ? ብጎይታ፣ ብጽንዓት ሓይሉ። መዝሙር ክዛረብ ከሎ 105፣ ንእግዚኣብሔርን ንገጹን ኣዘውቲርኩም እንታይ ግበሩ? ድለዩ፣ ድለዩ፣ በርትዑ ብጎይታ። ገጽ እግዚኣብሔር ሃሰስ በሉ። ገጽ እግዚኣብሔር ድለዩ፣ ናፍቑ፣ ጹሙ፣ ጸልዩ። ገጽ እግዚኣብሔር ድለዩ። እቲ ናይ ውሽጢ ሰብኩም ብኢኹም ትሕይልዎ። እግዚኣብሔር ዝተመስገነ ይኹን። ሃሌሉያ። ክብሪ ንኣምላኽ ይኹን። ኣምላኽ ዝተመስገነ ይኹን። ሃሌሉያ። ስለዚ እቲ ድሕሪኡ ዘሎ ኩሉ እንድሕር ርኢኹሞ፣ እቲ መንፈሳዊ ውግእ ክንለብሶ ዝግባኣና ጳውሎስ ተዛሪብዎ ዘሎ ኣብኡ ናብኡ ይከይድኒ ሕጂ። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እምበር ምስ ስጋን ደምን ኣይኮነን ገለ እንዳበለ ዘርዚርዎ ዘሎ፣ እሱ ቅድሚ ምምጽኡ ብዝተረፈ እንታይ ክትገብር ኣለካ እስኻ? ክትብርትዕ ኣለካ። ምስ መናፍስቲ ክትዋጋእ እንተኾንካ ክትብርትዕ ኣለካ። ብክርስቶስ ዘለካ መንነት፣ ብክርስቶስ ዘለካ ሓይሊ፣ ብክርስቶስ ዘለካ ቦታ ክትፈልጥ ኣለካ መጀመርያ። ኣሜን ዶ ክሰምዕ? ክብርቲ እያ እስኪ በሉ። ብመን? ብጎይታ። ብጎይታን ብሓይሉን። ሰለስተ ነገር ክነግረኩም ክውድእ። ኣምላኽ ዝተመስገነ ይኹን። እንታይ እንታይ ከም ዘድልየና ክንብርትዕ። ቀዳማይ ዘድልየና ቃል ኣምላኽ። ቃሉ ክነንብብ ይግብኣና። ንቓልካ ምስ ረኸብክዎ እንታይ ገበርክዎ? በላዕክዎ። ቃል ኣምላኽ ይብላዕ ይብለካ ኣለኹ ኣነ። ቃል ኣምላኽ ምግቢ ይብለካ ኣለኹ። ቀዳማይ ንብርትዓሉ መንገዲ ቃል እግዚኣብሔር ክንበልዕ ይግብኣና። ነዊሕ መገዲ ኣለካ ኢልዎ፣ ብላዕ ኢልዎ። ነዚ ነዊሕ መገዲ ናይ ክርስትና ጉዕዞኻ እንዳሓየልካ ክትከይድ እንተ ደኣ ኾንካ፣ ምስ ቃል ኣምላኽ ግዜ ክትወስድ ኣለካ። ቃል ኣምላኽ ክትበልዖ ኣለካ። ኣንብቦ ኣይኮንኩን ዝብለካ ዘለኹ፣ ብልዓዮ እየ ዝብለካ ዘለኹ። ኣብ መንጎ ምብላዕን ምንባብን ፍልልይ ኣለዎ። ብልዓዮ፣ ኣስተንትኖ። ኣብ ውሽጥኻ ሓይሊ ስጋዕ ዝወፅእ፣ ሓፍ ስጋዕ ዘብለካ። ሓደ ሓደ ግዜ ቃል ኣምላኽ ገለ ብልጭ ይብለካ፣ ሓፍ የብለካ። ዋው ትብል። ኣብ ውሽጥኻ ይኣቱ። ገሊኡ ሰብ ከምዚ ይብሉ፣ "ሎማዓንቲ 10 ምዕራፍ ኣንቢበ" ይብለኒ ሓደ መፅእ። ፅቡቕ፣ ጎይታ ይባረክ፣ እንኳዕ ኣንበብካ። እሞ እንታይ ተሪፉልካ? እዚ እኮ ጂኦግራፍ ኣይኮነ ወይ ከዓ እንታይ ዝበሃል ምሽምዳድ ኣይኮነን እኮ። ብልዓዮ። ንውሽጥኻ ብልዓዮ፣ ንውሽጥኻ ኣስተንትኖ፣ ነቲ ናይ ውሽጢ ሰብካ ስጋዕ ሓፍ ዘብሎ፣ ኣብቲ ናይ ውሽጢ ሰብካ ስጋዕ ዝስማዓካ፣ ኣብ መትንኻ ስጋዕ ዝኣቱ፣ ኣብ ደምካ ስጋዕ ዝኣቱ፣ ኣብቲ ውሽጢ ሰብካ ክሳዕ ዝኣቱ ንቃል ኣምላኽ ኣስተንትኖ፣ ሜዲቴት ግበሮ፣ ናብ ውሽጥኻ ኣእትዎ። ብሓይሊ ዝብልዕ ኸዓ ኢሉ ኤልያስ፣ ምሽ እንታይ ገበርኩ ኢሉ፣ በርታዕኹ። ምስ በላዕኩ እንታይ ገበርኩ? በርታዕኹ፣ ሓየልኩ። እግዚኣብሔር ይመስገን። ምንባብ ጽቡቕ እዩ። ነቲ ዘንበብኩሞ ግና ብልዕዎ፣ ኣስተንትንዎ፣ ኣሰላስልዎ፣ ንውሽጥኹም ንገርዎ፣ ንእዝንኹም ንገርዎ፣ ኣየራትኩም ንገርዎ፣ ነቲ ቃል ኣምላኽ እመንዎ። ቃል እግዚኣብሔር ህያው እዩ ኢልኩም ነቲ ዘንበብኩሞ ቃል ኣሚንኩም ተዛረብዎ። ሓደ ቃል ኣምላኽ፣ እግዚኣብሔር ይመስገን። ካልኣይ ጸሎት። ጸሎት፣ ጸሎት። ዘይጽሊ ክርስትያን ከምዚ ካብ ባሕሪ ዝወፀ ዓሳ ከም ማለት እዩ። በቃ ብህይወት ኣለኻ ግን ሞይትካ ኢኻ ዘለኻ ማለት እዩ። በቃ ዘይጽሊ ሰብ፣ ዘይጽሊ ክርስትያን ትንፋስ ዝበሃል የብሉን፣ ህይወት ዝበሃል የብሉን፣ ኣብቲ ውሽጡ ሰንስ የብሉን ብለካ ኣለኹ። ናይ ግሊ ጸሎት ጸልዩ፣ ብናይ ሕብረት ጸሎት ጸልዩ። ጸሎት። እግዚኣብሔር ይመስገን። እዚ ኣብነት ዝኾንና ጎይታ የሱስ ክርስቶስ እዩ። ጎይታስ ምሉእ መዓልቲ ክምህር ውዕል እሞኒ ለይቲ ለይቲ ኸ እንታይ ይገብር ነበረ ይብለና? ክጽሊ ናብቲ ኸረን ይድይብ ነበረ ይብለና። ይጽሊ ኸይዱ ኣብቲ ኸረን። ጎይታ ይብላ ከጽካ። ኣሜን፣ ይመስገን። ኣሜን። ክጽሊ እስኪ በሉ። ጽልየ በሉ። በይንኩም ክትኮኑ ከለኹም ጸልዩ፣ ክዝውሩ ከለኹም ጸልዩ፣ ጸብሒ ክስራሕ ከለኹም ጸልያ፣ ክትሓጽቡ፣ ኩሉ ዝኾነ ክትገብሩ ጸልዩ። በቃ ጸሎት ማለት ኣብ ቤተክርስትያን ጥራሕ መጺኻ ምጽላይ ማለት ኣይኮነን። ጸሎት ማለት ኣብ ገዛ ዓጺኻ ጥራይ ምጽላይ ማለት ኣይኮነን። ጸሎት ማለት ብመንፈስ ምዃን ማለት እዩ። በቃ ሓሳብካን መንፈስካን ኩሉ ነገር ጠቕሊልካ በቃ እንዳሰርሕካ ዋላ ክትጽሊ ትኽእል ኢኻ። ኣሜን። ኣነ ገለ እንዳገበርኩ ኣብቲ ስራሕ ገለ ይዛረብ ገለ እንታይ ኢልካ ገለ፣ ኖ፣ ንዓይ ንዓኻ ድየ ኣብዚ እየ፣ ላዕሊ እየ። ኣሜን። ፕሬዝ ጋድ። ኣሜን። ሓደ በዓል ቡን ይቐድሕ ነይረ ኣብቲ ኣሽሙስ ይጽሊ ብልሳን እንዳጸለኹስ ሓር ሰሚዕንስ እዛስ ኤብሪው ገለ ብለኒ። ኖ፣ it's not ኤብሪው፣ ናይ ሰማይ። ኣሜን ዶ ክሰምዕ? ጸልዩ። ግዜ ዘይብለይ። ገዛ ዓጺኻ ምጽላይ ጽቡቕ እዩ። በይንኻ ኮንካ ምጽላይ፣ ግዜ ወሲድካ ምጽላይ ጽቡቕ እዩ። ጽቡቕ እዩ ንሱ። ምንም ኣይበለን። ምስዚ ሕጂ ዘለናዮ ግዜ ግን ድሕር ከምኡታት ዘይጥዕመና ኮይኑ በቃ ኩሉ ሻዕ ምጽላይ። ኩሉ ሻዕ መንፈስና እንታይ ምዃን። እግዚኣብሔር ዝተመስገነ ይኹን። ክልተ ዓይነት ጸሎት እዩ ዘሎ። ቅልጥፍ ክብል ብመንፈስ ምጽላይ፣ ብኣእምሮ ምጽላይ። ብመንፈስ ምጽላይ፣ ብኣእምሮ ምጽላይ። ብመንፈስ ምጽላይ ማለት እቲ ኣብ ውሽጥኻ ዘሎ፣ በቲ ኣብ ውሽጥኻ ዘሎ ድርኺት እንታይ ምግባር? ምጽላይ ማለት። ብኣእምሮ ምጽላይ ከዓ ኣርእስቲ ሒዝካ ክኸውን ይኽእል እዩ። ሰባት ዝሃቡኻ ነገር ሒዝካ ምጽላይ ክኸውን ይኽእል እዩ። እቲ ኣብ ትሪኦ ዘለኻ፣ ትሰምዖ ዘለኻ ምጽላይ ክኸውን ይኽእል እዩ። ብመንፈስ ምጽላይ ከዓ ነቲ ኣብ ውሽጥኻ፣ እቲ መንፈስ ከዓ ብዘይንገር እህታ እንታይ ኢልና ክንጽሊ ከም ዝግባኣና እንታይ ገብረልና ኢሉ? ነግረና ኢሉ። እግዚኣብሔር ይመስገን። ብቋንቋ ምጽላይ። ኣሜን። ነቲ ውሽጥና ዘበርትዖ ቃል ኣምላኽ ኢለ ኣለኹ፣ ብመንፈስ ምጽላይ ኢለ ኣለኹ፣ ብኣእምሮ ምጽላይ ኢለ ኣለኹ። እግዚኣብሔር ይመስገን። እቲ ብመንፈስ ዝጽሊ ምስጢር ምስ ኣምላኽ ይዛረብ ኣሎ ምስ በለ ገዛእ ርእሱ እንታይ ይገብር ኣሎ ኢሉ? ይሃንጽ ኣሎ። ምህናጽ ማለት ምብርታዕ ማለት እዩ። ምህናጽ ማለት ምጉባስ ማለት እዩ። ድሕር ትሃንጽ ኣለኻ ኮንካ ውሽጥኻ እንታይ ይገብር ኣሎ ማለት እዩ? ይህነጽ ኣሎ፣ ይብርታዕ ኣሎ ማለት እዩ። ብጎይታ ክትብርትዕ ተኾንካ ቃል ኣምላኽ ክተንብብ ኣለካ፣ ብመንፈስ ክትጽሊ ኣለካ፣ ብኣእምሮ ክትጽሊ ኣለካ። እግዚኣብሔር ይመስገን። ጸሎት ትፈቱ ክትኮን ኣለካ። ኣምላኽ ዝተመስገነ ይኹን። ኣሜን ዶ ክሰምዕ? ጸልዩ፣ ንጸሊ፣ ጸሎት ንፍቶ። እግዚኣብሔር ይመስገን። ብዙሕ ግዜ ንሕና ጸሎት ዝመስለና ንእግዚኣብሔር ኣርእስቲ ጥራይ ክንነግሮ ኢና ንመጽእ። ኣርእስቲ ጥራይ ክንነግሮ። ጸሎት ማለት ኣርእስቲ ምንጋር ኣይኮነን። ምሳይ ኣለኹም ዲኹም? ጸሎት ማለት ኣርእስቲ ምንጋር ወይ ከዓ ኣርእስትኻ ንእግዚኣብሔር ምንጋር ማለት ኣይኮነን። ጸሎት ማለት ምስ ፈታዊኻ፣ ምስ ተፍቅሮ ሰብ ምዝርራብ ማለት እዩ። ሓደ ሰብ ኣሎ ድዩ? ጸሎት ማለት ኣርእስቲ ምንጋር ኣይኮነን። ብዛዕባ ክስታይ፣ ብዛዕባ ክስታይ፣ ብዛዕባ ኣይክሱ ኣይኮነን። ጸሎት ማለት ሰብ ምስ ፈታዊኡ ከም ዝዛረብ፣ ሰብ ምስ ፈታዊኡ ከም ዝዕልል። ኣታ ሰብ ኣሎ ድዩ? ሰብ ምስ ፈታዊኡ ከም ዝዛረብን ከም ዝዕልልን ሲ ምስ ትፈትዎ ኣምላኽ፣ ምስ ተፍቅሮ ኣምላኽ ምዝራብ ማለት እዩ። ሃሌሉያ፣ ሃሌሉያ። ምዝራብ ማለት እዩ ምስ ኣፍቃሪኻ ጸሎት። ጸሎት ነቲ ጻዕሪ ኮነካ ኣሎ ኮይኑ ነግረካ ኣለኹ ኣነ። ጸሎት ነቲ ጻዕሪ ኮነካ ኣሎ ኮይኑ፣ ስራሕ ድሕሪ ኮነካ ኣሎ ኮይኑ ተጋጊኻ ኣለኻ። ኣብ ዘይከውን ትራክ ኢኻ ኣቲኻ ዘለኻ። ቀይር። ጸሎት ፍቕርኻ ትገልጸሉ መንገዲ እዩ። ሃሌሉያ። ማሲቫዶልያ። ጸሎት ማለት ምስ ኣምላኽ ዘለካ ዝምድና፣ ምስ ገጽ ኣምላኽ ትርእየሉ ማለት እዩ። ንፈታዊኻ ክትሪኦ ከም ትደሊ፣ ነፍቃሪኻ ክትሪኦ ከም ትደሊ፣ ንእግዚኣብሔር፣ ገጽ እግዚኣብሔር ርኢኻ ምሕጓስ ማለት እዩ ጸሎት ማለት። ኣብ ገጽካ ናይ ሓጎስ ጽጋብ ኣሎ። ሃሌሉያ። ኣብ የማንካ ኸዓ ናይ ዘለኣለም ብጽእና ኣሎ ኢሉ። በቃ ንጽሊ፣ ነቲ ንፈትዎ ጎይታ ክንዛረቦ ኢልና ኢና። ኣርእስትና ኣይፈልጦ እንዲሱ ኣርእስትና ዋይ ኣነ ዘይነግረካ ገና ከይተዛረብካ ከላ ፈልጦ እዩ። ሕቶኻ ገና ገና እንታ ብዛዕባ እዚኣ እባ ክንጸልየለ፣ ብዛዕባ እዚኣ እባ፣ ነነ ይፈልጦ እዩ እሱ። ብዛዕባ ሓዳርካ ድዩ? ይፈልጦ እዩ። ብዛዕባ ዝኾነ ነገር ኣምጽዎ። እግዚኣብሔር እንታይ ይገብሮ እዩ? ይፈልጦ እዩ። ግን ኣምላኽ እንታይ እዩ ዝደሊ? ምስኡ ሕብረት ክህልወና። ናይ ተሓድሶ ሕብረት፣ ናይ ፍቕሪ ሕብረት፣ ናይ ምዝርራብ ሕብረት ክህልወና። ጸሎት ማለት ምዝርራብ ማለት እዩ። ሳልሳይ ናይ መጠረሻ ኣምላኽ ዝተመስገነ ይኹን ሕብረት ኣሕዋት እዩ። ገዛእ ርእስና ነበርትዓሉ። ገዛእ ርእስና ነበርትዓሉ ሕብረት ኣሕዋት እዩ። ሕብረት ኣሕዋት። ኣሜን ኣሜን። ሰብ ንምንታይ እዩ ኣዳምን ሄዋንን ፈጢሩ? እግዚኣብሔር ንምንታይ ኣዳምን ሄዋንን ፈጢሩ? ኣምላኽ ናይ ሕብረት ኣምላኽ እዩ። ኣብ ሕብረት ሓይሊ ኣሎ። ኣብ ሕብረት ፈውሲ ኣሎ። ኣብ ሕብረት ጸጋ ኣሎ። እንሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ ኢሉ መዝሙር 133። ኣሜን ኣሜን። ሕብረት ኣሕዋት ብዘበልኩም ኣቢልኩም ኣብ ሕብረት ኣሕዋት እተዉ። ናብ ሕብረት ኣሕዋት ተጸንበሩ። ናብ ሕብረት ኣሕዋት እግዚኣብሔር ይመስገን። ኣብኡ ፈውሲ ኣሎ። ኣብኡ ሲ ኢሉ መጽሓፍ ቅዱስ ኣብታ ምዕራፍ ከመይ እያ ትብል? ኣብኡ ሲ በረኸትን ህይወትን እንታይ ገይረ ኣለኹ? ኣዚዘ ኣለኹ። ኣበይ? ኣብ ሕብረት። እዚ ናይ ሎሚ ክርስትና መቸም የፍርሃካ እንድዩ። እንታይ ሕጂ እንታይ ኣነ ሕጂ ዩቱብ ኣለኒ፣ ኣብ ገዛይ ቴሌቪዥን ኣላትኒ ይብለካ ሓደ። ኣታ ንዓ ብራዘር ባ ከምኡ ኣይኮነን። ባ እሱ መወላእታ ይብለካ ኣለኹ ኣነ። ኣነ ምንም ሕብረት ኣየድልየንን እዩ። ኣብዛ ገዛይ ቴሌቪዥን ኣላትኒ፣ ኣብዛ ኢደይ ዩቱብ ኣላትኒ፣ ኣብኣ እንዳተማሃርኩ። ሎሚ ከዓ መቸም እቲ ሶሻል ሚድያ ትርእይዎ ኣለኹም ምሽ? በቃ ዘርከበ እዩ ክሳይ ዝገብር ማለት እዩ። ጽቡቕ እዩ፣ ምንም ሽግር የብሉን። ግን ኣብ ሕብረት ክትመጽእ ኣለካ። ኣብ ሕብረት እዩ በረኸት ዘሎ። እሱ መመላእታ ይብለካ ኣለኹ ኣነ። እሱ መወሰኽታ ይብለካ ኣለኹ ኣነ። ኣብ ሕብረት እግዚኣብሔር በረኸት ኣዚዙ ዘሎ። ኣብ ሕብረት እግዚኣብሔር ፈውሲ ኣዚዙ ኣሎ። ክትእከቡ ከለኹም መዝሙር ኣሎ፣ ቋንቋ ኣሎ፣ ጸሎት ኣሎ፣ ፈውሲ ኣሎ፣ ምሕረት ኣሎ፣ ድንጋጼ ኣሎ። ክንእከብ ከለና ክብሪ ንኣምላኽ ይሁን። ናይቲ ሓደ ጸጋ ነቲ ሓደ ጸጋ እንታይ ይገብሮ? ይሽፍኖ። ናይቲ ሓደ ጸጋ ነቲ ሓደ ጸጋ ሓፍ የብሎ። እግዚኣብሔር ዝተመስገነ ይኹን። ሃሌሉያ። ሳልሳይ ውሽጥና ነበርትዓሉ መንገዲ ሕብረት ኣሕዋት እዩ። ሎሚ እንተ ደኣ ፍልይ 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 ዘብለካ ኣሎ ኮይኑ፣ እቲ እኩይ ይብለካ ኣለኹ፣ ነግረካ ኣለኹ ኣነ። እቲ እኩይ ኣብ ዙርያኻ ዘውር ኣሎ ማለት እዩ። ኖ በሎ፣ ኣብ ሕብረት ምጻእ። እቲ ፓስተር እንዲ ከምዚ ዝገብር፣ እቶም ሽማግለታት እንዲ ከምዚ ዝገብሩ፣ ምኒን ኣይትበል ሲካ፣ ምኒን ኣይትኹን። ንዓ ናብ ሕብረት ይብለካ ኣለኹ ኣነ። ሽም የሱስ። እንታይ ጉዳይ ኣለካ ምስ ፓስተር ስኻ? መን እዩ ጉዳይ ዘለዎ ምስ ፓስተር? ዋላ ሓደ ሰብ ጉዳይ የብሉን። ጉዳይና ምስ መስቀል ይብለካ ኣለኹ ኣነ። ጉዳይና ምስ መስቀል እዩ፣ ምስ ክርስቶስ እዩ። ጉዳይና ምስ እግዚኣብሔር እዩ። ምስ ሽማግለ ጉዳይ የብለይን ኣነ። ኣይጉዳየይን እዩ። ምስ ማንም ሰብ ጉዳይ የብለይን። ምስ ማንም ሰብ ሳይን ኣይገበርኩን ኣነ። ሳይን ዝገበርክዎ ምስ መስቀል እዩ፣ ምስ ክርስቶስ እዩ። ሃሌሉያ። ሳይን ኣይገበርኩን ኣነ ምስ ፓስተር። ምስ ኣማኑኤል ቸርች ሳይን ዝገበረ ሰብ የለን። ሳይን ዝገበርና ምስ ክርስቶስ እዩ። ህይወትና ዝሃብናዮ ንክርስቶስ እዩ። መስቀል ኢና፣ ኣብ መስቀል ኢና ማሕተም ጌርና፣ ኣብ መስቀል ኢና ፈሪምና። ማንም ደው ኣይብለናን እዩ። ገጽ ማንም ጠጠው ኣይብለናን እዩ። ገጽካ ዕጸፈለይ ዋላ ገጽካ ኸውለለይ ጠጠው ኣይተብለኒ ኢኻ ብለካ ኣለኹ ኣነ። ነግረካ ኣለኹ። ጉዳየይ ምስ መስቀል እዩ። ጉዳይካ ምስ መስቀል እዩ፣ ምስ ክርስቶስ እዩ። ማቶፖሲ ላቫድያ። ኣሜን ዶ ክሰምዕ? እቲ እኩይ እዩ ዘንጸላልወካ ዘሎ፣ ነግረካ ኣለኹ። ኖ፣ ማንም ኣያተናን እዩ። ከመይ ገይረ እሞ ክመጽእ ኣነ? ኣብኡ ድዩ ዘሎ ማይክ ኣብዚ ከምዚ እንዳርኣየኒ ይብለካ። ይርኣይካ። እንታይ ጉዳይ ኣለካ ምስ ማይክ? ጉዳይካ ኣይኮነን። ጉዳይና ምስ ጎይታ እዩ። ህይወትና ዝሃብናዮ ንጎይታ ይብለካ ኣለኹ። እታ ሰብ፣ ዋ። ህይወትና ዝሃብናዮ ንክርስቶስ እዩ። ጎይታ ክንቅበል ከለና ሲ ካብቶም ንፈትዎም ኣቦናን ኣዴናን ከማን እንታይ ጌርና ኢና? ተፈሊና ኢና። ኖ፣ ቀልዲ ዝበሃል የለን። ስድራይ ይቐርቡኒ ንዓይ። ስድራይ ግን ምእንቲ ጎይታ ኢለ እንታይ ገይረ? ጠንጢነ እየ ንብለካ ኣለኹ፣ ነግረካ ኣለኹ። ሕጂ ጎይታ ረዲእኒ ኩላቶም መፂኦም እዮም ናብ ጎይታ። ግን ኣብቲ መጀመርያ ሲ ጠንጢና ኢና ብለካ ኣለኹ። ምኽንያቱ መስቀል ይብለካ ኣለኹ፣ እታ ሰብ ህይወት ይብለካ ኣለኹ። እቲ በይኑ ዝኸይድ ሲ ትምኒቱ ይስዕቦ እዩ ዝብል። በይንኻ ክትከይድ ተጀሚርካ እቲ እኩይ ቃጽወካ እዩ። ኣሕዋትካ ከለላኻ እዮም። ኣሕዋትካ ዋልታኻ እዮም። ኣሕዋትካ ካቨር እዮም ዝገብሩኻ። ሃሌሉያ። ናብ ኣሕዋትካ ምጻእ፣ ናብ ሕብረት ምጻእ፣ ኣብኡ ክትብርትዕ ኢኻ። እግዚኣብሔር ዝተባረኸ ይኹን። የሱስ ንዘለኣለም ጎይታ እዩ። ዝፈረምናዮ ምስ ጎይታ እዩ። ሕብረት ዝገበርናዮ ምስ ጎይታ እዩ። ኣነስ ዕላመት የሱስ ክርስቶስ ኣብ ስጋይ ጸይረ ኣለኹ ኢሉ ጳውሎስ። ሓደ ሰብ እኳ ላሕ ኣየብለንን ኢሉ። ኖ፣ ኖ፣ ማንም ሰብ፣ ማንም። ገጽካ ከዊልካለይ ንዓኻ ይጨንቀካ። ንዓይ ምንም ንዓይ ደው ኣይተብለኒ ኢኻ። ነግረካ ኣለኹ ኣነ። ምንም ደው ኣይተብለኒ ኢኻ። ዕላመት የሱስ ኣብ ስጋና ጸይርና ኢና። ዕላመት የሱስ ኣብ ስጋና ማሕተም ኮይኑ እዩ። ክብሪ ንኣምላኽ ይኹን። ጉዳይና ምስ መን እዩ? ምስ ጎይታ እዩ፣ ምስ ክርስቶስ እዩ። ምስ ማንም ሰብ ኣይኮነን። እግዚኣብሔር ዝተመስገነ ይኹን። ዋው፣ ሃሌሉያ። ይኣኽለኒ በቃ ኣብዚ። እግዚኣብሔር ይመስገን። ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ። ኣብ ዘለና ኮይና ክንጽሊ ኢና። ሃሌሉያ። ላስ ቫዶና ሺላ ባህር ጊላ ቫድያ።